ሰላማት። ኣብ ናይ ሎሚ መደብና ካብ ንሪኦም መንግስቲ ኤርትራ ቆልዑ ቤት ክፈትለካ ኣለኹ። ስማዕ፣ ኣብዚ ኣነ ዘለኹ ዝብላ ህዝቢ ዝፈርየን። ዋዕ! ትም በሉ ከይትብለኒ፣ ክኽል በሉ ከብድኒ። ጭው ዝበለ ናይ ባባ ኢሱ ደገፋይ እዩ። ኣነ ናይ ህወሓት ደገ ንሱ ኣፍቃሪ ጥራሕ ዘይኮነሲ፣ ገና ብኣካል ኣይተራኸብናን ገለ ዘለና፣ ገና ኣብ ደገ እዩ ዘሎ፣ እሱ ኣሜሪካ እዩ ዘሎ። ሰላም ሰላም፣ ከመይ ውዒልኩም? እዚ ብዝትዕዘብዎ ዘለኹም ሓውና ኣብ ዝሓለፈ ክልተ መዓልቲ ብብዝሒ ሼር ክበሃል ኣብ ናቱ ማሕበራዊ መራኸቢታት ይኹን ኣብ ናይ ካልኦት ማሕበራዊ መራኸቢታት እውን ሼር ክበሃል ተዓዚቡ። ከምኡ እውን እዚኦም ጥራይ ኣይኮኑን። እንዳቦ ክሰምዕ ኣረ ጠስሚ ከይመስሎም ዝደለኹ ገዝሚ። ተሓረስኩ ንሱ ክጎልጉሊ ድሕሪ ጎልጓሉ ሓምሊ ሓማምሊ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰ መፂእ ኣለኹ። ብጣዕሚ መምሀርትን መዘናግዕትን ከምኡ እውን ቁም ነገር ሓዘል ዝኾኑ ቪድዮታት ሒዘልኩም መፂአ እኒአኹ። እታ ቪድዮ ላይክ ገይርኩም ጀምርዋ። ላይክ እስካዕ ትገብሩ ክፅበየኩም እየ። ላይክ ግበሩ፣ ላይክ። ፅቡቕ። ሶ ላብ ቪድዮና ቅድሚ ምኻድና ሳብስክራይብ ምግባር እውን ኣይትርስዑ። ኤኒ ኮመንት ሃልይኩም ኮመንት ምግባር ኣይንረስዕ። ንኸድ ላብ መደብና። ይቕረ ግበረለይ ኣምላኸይ፣ ኣነ ሓጢኣተኛ ውሉድካ እየ፣ ኣነ ኣበሰኛ ውሉድካ እየ፣ ዝኸዶን ዝሓስቦን ዝጓዓዞን ዘይፈልጥ ውሉድካ እየ። ብዓይኒ ምሕረትካ ድማ ክትጥምተኒ ይልምነካ ኣምላኽ ኣቦይ። ንስኻ ለዋህ፣ ፈቃር፣ እሙን ዘይትጠልም ኣምላኽ ስለ ዝኾንካ፣ ኩሉ እቲ ትገብረለይ ትንፋስ ሂብካ፣ ጥዕና ሂብካ፣ ክሳብ እዛ ሎማዓንቲ እዚኣ ዘለኹዋ ዘጽንሕኻኒ ሓደ ኣምላኽ ንስኻ ኢኻ። ኣምላኽ ኣቦይ፣ ከምቲ ሰብ ዝሓስቦ ዘይኮነ፣ ከምቲ ንስኻ ጽቡቕን ሰናይን ከም ውሉድካን ከም ኣባጊዕኻን ትርእየና፣ ካብኡ ዝዓቢ ጸጋ የለን እሞ፣ ተመስገንካ ስለ ኩሉ ኣምላኽ ኣቦይ። ኣብ ተመስገን ብዙሕ በረኸት የርእየ። ትንኣስ ትዕበ ተመስገንካ ኣምላኸይ ክትብሎ ጽቡቕ እዩ። እቲ ምንታይሲ ባሪኹን ቀዲሱን ስለ ዝበካ፣ ለዋህን ፈቃርን ሓላይን ኣምላኽ ስለ ዝኾነ። ቀይርና ኣይንፈልጥን ኢና። እቶም ከምዚ ዝብሉ ኸ ንባዕሎም ኣህባይ። ንመን ኢኻ? ንዓኻ ህበይ። እወይ፣ እወይ፣ ኣውርደኒ፣ ኣንተኒ፣ ኣታ ኣንተኒ፣ ኣታ ኣውርደኒ። ኣታ ኣንተኒ፣ ኣውርደኒ። ደሓን፣ ደሓን፣ ባጽዕ ክንኣቱ ኢና። ኣንታ ነዚ ክነጽ እየ ኣነ። ተዛረብ፣ ሓንሳብ። ባጽዕ ምስ ኣተና ደሓን፣ ኣብኡ ከውርደልካ። ከረካ፣ ከነጻጽየካ። ሽድ። ኢድ ለማናይ ጥዒምካዮ ትፈልጥ ዲኻ? ኣታ? እንታይ ኾንካ? ኣስናንኩም ኣጉርፈኩም ኣነ። ከረካ ይብል ደሓን። ኣስናንኩም ኣጉርፈኩም። ኣሃ። ለመንቲ። ኣውርደካ እንዲኻ ደሊኻ? ኣየውርደካን። ሰብኣይ ተኾንካ ኣውርደኒ። ኣየውርደካን እየ። ሰብኣይ ተኾንካ እስኻ ኣውርደኒ። ኣየውርደካን እየ። ሰብኡት ተኾንኩም ኣውርዱኒ። ኣንታ ኣየውርደካን እየ። ለመንቲ። ለመንቲ ኢኹም ንስኹም። ድላይካ በል፣ ኣየውርደካን። ሓሰውቲ ኢኹም። ሓሰውቲ ሰረቕቲ ኢኹም ንስኹም። ለማኒ። ኣነ ለማኒ? ለማኒ ደኣ ክቡር ወዲ ክቡራት። ብነዳዲ እንዳማቱ ባጽዕ ይኣቱ። እ? ተገምጢለን ሳንቲም ደየውጻ ከብጽሓኻ ከለዋ ግን ንግስነት ይበሃል እዚ። እ? ለማኒ። ምሸት ምሸት ጉልባብ ጸላም ጌርኩም ትልምኑ ትኾኑ መን ፈልጠኩም? ለመንቲ። ሓሰውቲ ኢኹም። ሰብኣይ ተኾንካ ኣውርደኒ። ኣየውርደካን እየ። ሰብኣይ ተኾንካ ኣውርደኒ። ኣንታ ኣየውርደካን እየ። ኣታ ኣውርዱና በጃኹም ኣታ። ገና ካብ ኬከ። ኣታ በጃኹም ኣውርዱና። ኣታ በጃኹም ኣውርዱና። ኣታ በጃኹም ኣውርዱና ኣታ። ጓሓፋት። ኣታ፣ ኣቅም ሰብ እዮም ዕኩሪት ሃሚ። ባዕሉ ተጀሚሩ እዩ። ኣቦታትናን ኣዴታትና ክኳሽሞን እንከለዉ ብጢዘን እዮም ዝሃርምዎ ነይሮም። ኣቦታትናን ኣዴታትና ኣብ ደገ ቤት ክካሽሞን እዛ ናተይ ስእሊ ረኺብኩማ ብዙሓት ክሰዱለይ ቀኒኹም። ናይ መዓስከር ዓዲ ሓሪሽ እያ። ልክዕ 10 ዓመት ገይሩ ኣሎ ማለት እዩ። ኣብ ውሽጢ 10 ዓመት ነሽነሽ ካብዚ ናብዚ እዞም ምሳይ ዘለዉ እውን ከምኡ፣ ብዙሕ ለውጥታት እዩ ዘሎ። ክቡራት ተዓዘብቲ፣ ንእግረ መንገድና፣ ብጫፍ ዘለዉ ዓዲ እንግሊዝ ኣለዉ፣ ማእከል ዘለና ከዓ ኣብ ጀርመን ማለት እዩ። ብትግራይ ጽቡቅ ግዜ ኢና ሓሊፍና። ኣባና እቲ ግዜ ዝጠዓመ እዩ ነይሩ ማለት እዩ። ቀዳም ኢሎም መዓንቲ ቀዳም ክኸውን ከሎ እንታይ ኢኻ ትዝክር ተልኩምኒ ሕጂ፣ ማይ ጸብሪ እንዳ ስዋ ነይረን። እተን ናብ መዓስከር ገጽካ ክትከድ ከለኻ ሲ እተን እንዳ ስዋ ኣብኣ ስዋ ሰቲ ነይረ። ቀዳም ቀዳም ኣብኣ ስዋ ሰቲ ነይረ። ቅድሚ 10 ዓመት ኣብ ኤርትራ 2015 መጀመርያ 2015 ኣብቲ መጀመርያ፣ ስጉር ዶብ ክኸይድ ተታሒዘ ነይረ። ኣብ ዓዲ ኣበይቶ ማይ ስርዋ ተኣሲረ። ሕጂ ኣብቲ ማይ ስርዋ ከለና ቴሌቪዥን ንውልዕ ነይርና ኢና። ቴሌቪዥን ነይራ ኣብቲ ቤት ማእሰርቲ። ሕጂ፣ ናይ ትግራይ ሽዑ ቴሌቪዥን ትግራይ ኣይመስለኒ፣ ድምፂ ወያነ ኣይመስለኒ። ብሓፈሻ ግን ሓንቲ ሓዳሽ ስለ ትኽፈት ዝነበረት ሙሉእ መዓልቲ ዜና ገለ ኣይነበረን። ሙሉእ መዓልትስ ደርፊ ክሊፕ እዮም ዘምፅኡ ነይሮም። ካብኡ ኣብኡ ነይራ ካብ ዝመፅኣ ዝነበራ ደርፊ ናይ ሰሎሙን ይኩኖ ኣምላኽ፣ ለሚነየ እንታይ ክማላኣልኪ ካብ ትግራይ እንታይ ክማላኣልኪ ሕተትኒ ሕተትኒ ገለ ትብል ጥዕምቲ ደርፊ ነይራ። ንሰምዓ ነይርና። ቀጻሊ እዮም ዘምፅዋ ነይሮም፣ ድምፂ ወያነ እዮም። ተጋግየ፣ ቀጻሊ ንሰምዓ ነይርና። ሽዑ እንታይ ይብል ነይረ ኣነ? ትግራይ ስግር ዶብ ሰጊርና ነርና ተንኸውን ሲ ተታሒዝና ስለ ዝኾንና ማለት እዩ። እዛ ደርፊ እኮ ኣብ ትግራይ ኮይናስ ንሰምዓ ምሃልና ነይርና ገለ ይብል ነይረ። እታ ደርፊ ኬፋ ትበኒ ነይራ። ኣጋጣሚ ሽዑ ኣብ መጨረሻ 2015 ናብ ትግራይ ሰጊረ ማለት እዩ። ሽዑ ሓደ መዓልቲ ቀዳም ኣብቲ ማይ ጨብሪ ውዒለ ናብ መዓስከር ገጸይ ክኸይድ እንከለኹ ኣብቲ እንዳ ስዋ ድምፂ ዓው ዝብል እተን እንዳ ስዋ ኣብኡ ነበራ ሙዚቃ እታ ደርፊ ተወሊዓ ይሪኣን ቧዕ ኣትየ ስዋ ዘይሰቲ ኢለ ብለኩም ኣለኹ። ኣነ ምስ ጀምዓ ኣብኣ በቃ ቀዳም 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 እቲ ስዋ ኣብኡ ዝነበረ ክጥዕም ሎሚ ይረኣየኒ። ቀዳም ክኸውን ከሎስ ማይ ጨብሪ ንሰትዮ ነበርና ስዋ ሲ ማለት እዩ። ዝክር ይረኣየኒ። ሓደ መዓልቲ ኩነታት ሰላም ምስ ኮነ ከይደ ኣብኡ ክሰቲ እየ ይብል። እወ ይረኣየኒ። ላይክ ኣይትረስዑ። ብሩክ ቀዳመ ሰንበት ኣየሳኣነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ሎግቢባ ብጣዕሚ ከመስግኖ፣ ካብ ዓቕሚ ንላዕሊ፣ ካብ ሰበይ ንላዕሊ ከም ዋጋ ዘለኒ፣ ብጣዕሚ ሎግቢባ ኣነ ብጣዕሚ ዝገርመኒ ናይ ብሓቂ ፍቶት ኣለዎ፣ ኣብ ልዕለና ፍቕሪ ስለ ዘሎ ብጣዕሚ ኢና ነመስግኖ። ብጣዕሚ ንሱ እውን ኣብ ስርሑን ኣብ ዝኾነ ዝገብሮ ዕዉት ንክኸውን ንምነየሉ። ብጣዕሚ ኢና ሎግቢባ ነመስግነካ። ሽምና ኣልዒልካ ንዓና ከም ዓብዪ ማለት ሰብ ኩሉ ነናቱ ዋጋ ኣለዎ እንድዩ፣ ተብዝሐሎም መዛዚንካ ዛረባ። ንዓና ግን ዝያዳ ላዕሊ ስለ ዝሰኣልካና ከምዚ ንዓና ዘመስገንካና ከዓ ንሕና ብጣዕሚ ንዓኻ ድማ ብኽብረትን ምስታይን ክነልዕለካ ደስ ብለና ማለት እዩ። ጽቡቕ ጀበል ሓወይ። ጽቡቕ ዕድል ከጋጥመካ ደስ ብለና ማለት እዩ። ጽቡቕ፣ ብጣዕሚ ጽቡቕ። በዚ ኣጋጣሚ እዚ ዝተፈላለዩ ስራሓት ናይ ወዲ ጀበሊ ተኸታቲልኩም ናብ ኩሉ ተኸታታላይ ንኽበጽሕ ትገብሩ ጋዜጠኛታት ክትኮኑ ትኽእሉ፣ ዩቲዩበራት ክትኮኑ ትኽእሉ፣ ናይ ኢንስታግራም ተጠቀምቲ፣ ናይ ፌስቡክ ተኸታተልቲ፣ በዚ ኣጋጣሚ እዚ ብስም ወዲ ጀበሊ፣ ብስም ኩሎም ከም ናይ ወዲ ጀበሊ ሃናጺ ዝኾነ ርእይቶታት ዝህቡ ሰባት ኣዝየ የመስግነኩም። ቀጽልዎ ያ ጀምዓ፣ ምኽንያቱ ሼር ክኸውን ኣለዎ፣ ናብ ኩሉ ሰብ ክበጽሕ ኣለዎ። ኩሉ ነገር ክንመሃር ካብ ተመክሮ ዘለዎ ሰብ ኢኻ ብዙሕ ትድልብ፣ ብዙሕ ፍልጠት ትቐስም እሞ፣ በዚ ኣጋጣሚ እዚ ምስጋና ይግባኣኩም ስለ ዝኾነ፣ ከም መሳርሕቲ መጠን የቐንየልና ክብል። ጭው ዝበለ ናይ ባባ ኢሱ ደገፋይ እዩ። ኣነ ናይ ህወሓት፣ ግን ንሱ ኣፍቃሪ ጥራሕ ዘይኮነሲ፣ ገና ብኣካል ኣይተራኸብናን ገለ ዘለና፣ ገና ኣብ ደገ እዩ ዘሎ፣ እሱ ኣሜሪካ እዩ ዘሎ። በዚ ኣጋጣሚ ብጣዕሚ ከመስግኖ ፈቱ፣ ብጣዕሚ በቃ ሪስፔክትፉል እዩ፣ ብጣዕሚ ከምዚ ከም ማንነትካ ዝቕበለካ ሰብ ምሽ ኣሎ። ከምኡ ሰብ ምርካብሲ ብጣዕሚ ከቢድ እዩ ኣብዚ ሕጂ ሰዓት። ተፃራፊት እየ፣ ዕብዲት እየ፣ እቲ ዘሎኒ ባህረይ ኩሉ፣ ኩሉ ነገር ተቐቢሉሲ ሞር ዝፈትወካ ዘፍቅረካ ሰብ ምርካብ ከቢድ እዩ ብጣዕሚ። ሕጂ ንሕና ናይ ዓዲ ኣፈላላይ ኣለና፣ ናይ ፖለቲካ ኣፈላላይ ኣለና። ሕጂ ንኣብነት ንሱ ጭው ዝበለ ናይ ባባ ኢሱ ደጋፋይ እዩ። ኣነ ናይ ህወሓት ደጋፊት እየ። ግን ከም ሓንቲ መዓልትስ ከም ዓብዪ ኢሹ ኣዕሊልናሉ ዘይንፈልጥ ትፈልጥ ዲኻ? ኣፈላላይና ሒዝና ብጣዕሚ ተኸባቢርካ ገለ ምኻድ ምሽ ኣሎ። ኣነ እውን ዓዱ ክትንክፈሉ፣ ህዝቡ ክትንክፈሉ ይደሊ፣ ንሱ እውን ናተይ ከምኡ ማለት በቃ ኢቨን ሲ ማዕረ ኤርትራዊ ምዃኑ ዝርስዖ መዓልቲ ኣለኒ። ሓደ ግዜስ ከም ትግራዋይ ምሽ ኣለካ። ኣንተ ገለ ኢለስ ብዛዕባ ዓደይ ገለ ይዕልሎ። ኣታ ኣነ እኮ ኤርትራዊ ገለ ይብለኒ፣ ንሱ ኣነ እኮ ትግራዋይ ገለ ንበሃል። ክሳብ ንሱ ንረሳሳዕ። ምስኡ ክበኣስ ከለኹ ብጣዕሚ እየ በቃ ቲክቶክ ዝፀልኦ ገለ። ምስኡ ከዓ ዘባእሰኒ እንታይ እዩ? ሕጂ ቅድሚ ሕጂ ሞር ዘይተላለና ከለና፣ ከምዚ ሕጂ፣ ብዚ ሕጂ ሞር ዘይተቀራረብና ከለና፣ እቲ ዝረአ ሪኣክት ገለ መለስ ኣየናድዶን ነይሩ። ሞር ኣብ ፍቕሪ ምስ ኣትኻ ገለ ግን በቃ ከም ሰብ ንስኺ ቆንጆ ኢኺ፣ ሰሪሕኺ ክትመፂ ትኽእሊ ኢኺ፣ ርእሲ ኣለኪ። በቃ ወፂኺ ካብቲ ቲክቶክ ሲ ካልእ ስራሕ እስከ ጀምሪ፣ በቃ ናይ ባዕልኺ ቢዝነስ ግበሪ ገለ ኢሉ ዝመኽረካ ሰብ ምሽ ኣሎ። ኣደንዝዝ ኣቢለዮ፣ ኣብየዮ፣ በቃ ከምዚ ምሽ ኣሎ ኣይሰምዕን። በቃ ዝኾነ ነገር ሲ ኣሚነሉ ባዕለይ ክገብሮ ኣለኒ እምበር ሰብ ዝኾነ ነገር ከግብረኒ የብሉን ኢለ ዝኣምን ሰብ እየ። ሕጂ ሓደ ወዲ ከዓኒ ሓንቲ ጓል ሰበይቱ እንድሕር ደኣ ክትከውን ኬና ከም ኣሜኑ እንድሕር ደኣ ክቕበላ ኮይኑ ከም ንጉሳ ክትቅበሎ ኣለዋ። እሺ እሱ ዝበላ ነገር ሲ ኣክሰፕት። ኣነ ከዓኒ በቃ ማራ ሓያል ባህሪ፣ ዝኾነ ሰብ ዝኾነ ነገር ከግብረኒ የብሉን፣ ባዕለይ ኣሚነሉ ክገብሮ ኣለኒ ዝብል ዓይነት ኣተሓሳስባ። ሕጂ ኣብ ከምዚ ክልቴና እንትን ንኸውን በቃ ንባእስ። 24 ሰዓት ተሃልየን ካብተን ሰዓታት ተን 23 ሰዓት ባእሲ እየን። ሓንቲ ሰዓት ንፋቐር። በቃ ጭቕጭቕ እዩ። በቃ ኩሉ ግዜ ጭቕጭቕ። ደሓር ዝቐረብኩዋ ከም ሰብ ብሞት ዝፈተነትኒ መሓዛ እያ። ብሞት ይብለኪ ኣለኹ። ሜይቢ ብህይወት ክህሉ ኣይምኽኣልኩን ነይረ ኣብ ከምዚ ሕጂ። ትርድእኒ ኣለኺ? ሕጂ ኣይርድኣንን። ጓል፣ ኦኬ፣ ገለ እየ ድብል ሕጂ። ምሕዝነት ኣይርድኣንን እዩ፣ ባይ ዘ ወይ፣ ኣነ ሕጂ። ትርድእኒ ኣለኺ? ኣነ መሓዝተይ ኣሕዋተይ እየን። ኣብቲ ዝነበርኩዎ ክሳብ እቲ 24 ዙርያ ዝወረድኩ ከዓ ነይረን እየን። ኣጋጣሚ ሓሚመ ከቢድ ክገልጾ ዘይክእል ነገር ከዓኒ ከምዚ ቃንዛኻ እውን ሰብ ለምዶ እዩ። ተረዲእክኒ? እቲ ግዜ እቲ ሰብ ከዓኒ እቶም መሓዝተይ ከዓ ህይወተን መርሓ ነይረን ማለት እዩ። ወጤን እየን ነይረን ገለ እተን ኣሕዋተይ እየን ነይረን። ሕጂ ኣብ ህይወተይ፣ እንቋዕ ውድቀት ኣይገበረለይ እምበር ኣሕዋተይ ወጤን እየን ኩለን። ሱዝን ራሄልን ለንደን ኣለዋ፣ ዳናይት ሓፍተይ ካናዳ ኣላ። ዝፈትዋ ዘፍቅራ ሓፍተይ ከዓኒ ኣብ ኣስመራ ኣላ፣ ንእሽተይ ማለት እዩ። ኣነ ሓምሸይተን እየ። ኦኬ። ሕጂ ሰብ ፋይናል ግን ከም ገለ ኢልካ ዝተላለኽዋ ጓልሲ ኣብ ሓደ ግዜ ማለት እዩ ብሞት ፈቲናትኒ እያ ንዓይ። ሕጂ ኣይርድኣንን፣ ምሕዝነት እንታይ ኣነ ኣይርድኣንን፣ ሶሪ ነዚ ምባለይ፣ ግን እዚ ናተይ ተኣሽሙ እዩ። ከምዚ መጺኺ ተቐብልና ዘለኺ ኮይኑ ሲስተር። ሜሪ ቀስ ብቐስ ኢልኩ ክመጸካ ድምጸይ። እወ፣ እስከ ደሓን ኣይንቆጥዓያ፣ ምናልባሽ ሕማቕ ኣሎ፣ ጽቡቕ ኣሎ። ሕራይ በሊ ቪድዮ ክፈትዮ ብጸይቲ። እሺ። ዘርኡመይ ሽኮር። ወዲ ሓምቢርከ ኣቤት። ኣታ ድራረይ። ውይ። ድምፅኻ ከይሰማዕኩ እየ ዘይድቅስ። ኣታ፣ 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 እኹለፍካ፣ እኹለፍካ፣ ትኾለፍ፣ ትኾለፍ ሜሮን። ገዛይ ሆቴል ምዃና ዓይካ ደፊራኻስ ሜሮን ቀስ ባበል። ኣነ ድፈር ዘሮም። ኣብ ካልእ ገዛ እኮ ፈልጠን እኮ ኣይምደፈርኦምን እኮ ዘሮም። እሞ ከዓ ገዛይ ከዓ መዳቕስቲ ክትገብሩ፣ ገዛይ ክትድቅሱ ሆቴል። ሜሮን ከምዞም ሃብቶማት በዓል ዝገብሩ ከምኡ እንኮንካ። ኣቦ ይብለካ ኣለኹ። ኣቦ ይብለካ ኣለኹ። ኣነ ኸዓ ተዘይትዳፈረን ነይራ ኣይመውጻእኽዋን ነይረ። ኣንታ ቀሪባ ነይራ እዚኣ፣ ቀሪባ ነይራ ዘርኦም ትብለ ጽኒሓ። ደሓር ከኣ ደቂሳ እያ ነይራ ዘርኦም። ንሕና መደቀሲ ዲና ካልእ ከምጸልከ። እሞ ከምኡ እንዲኻ ኢልካኒ እንታ። ኣነ ኣይፈቱን። ንዓይ እንድሕር ሰብ ረስፔክት ዘይገብረኒ ክንገዝኣቱ ኣይምጸልካን። ወይ ኣነ ዘይ። ሰላም። ከመይ? ጽቡቕ ኣሎ። እታ ጽናሕ እንዶ ዘርኦም ቅድም ኣነ ሰላም ብልዮ እስከ፣ ሰላም ብልዮ ሜሮን ከይትወጽእ፣ ኣቐዲምክን ሜሮን ሰላም ብልዮ በጃኺ ኢለኪ በቦኺ። ናይ ጽናሕ ደሓን ናባኻ። ስርዓት ግበር። ኣነ ሜሮን ተኽለ ሰንበት ዶ? ዋ። ሜሮን። ቪድዮ እሞ ክፈትዮ። ኣንታ ጽናሕ እንዶ ይተሃወኽ። ከምዚ እንዳበልካ እዩ ዘይሰልጠካ ዘሎ። Respect each other። ዘርኦም። መርሓባ። ኣታ እንዶ ባዕላ ቅድም ንጀመር በታየ ክትኾን ዘለኹም። እንታይ ኢሉ? ኣይ፣ ንዓኻ እንዳረኣና ስለ ዝኾንናስ ንዑ ይሕሸና ኢልና ኢና። ዋ፣ እሞ ንዓይ ኖ፣ ኖ፣ ንሱ ደኣ እወ፣ ግንሲ ቅድም ባቲ ሕግታትና፣ እቲ ኣበይ ክደለኺ ብጸይቲ ኣብ ከመይ ዘርኦመ። ወይ። ከመይ? ኣለኹ ተዓኒደ መርገም ጽሩይ። ኣለኹልካ፣ ድምጽኻ ምስ ሰማዕኩስ ተሓጒሰ። ዋላ ንድምጽኺ ዋ፣ ሜሮን፣ ኣይወግሐን ዘሎ ሂዳ ተጽንዕ። ድሌት ይግበር፣ ኣይትወኩም፣ ንስኹም ድሌትኩም ግበሩ። ክስእለኒ ደልዩ፣ ክጽሕፈለይ። ኣነ እስኺ ዲኺ ብስል ዘለኺ? እወ። እንታይ መረጋገጺ ኣለኪ? ወዲ ሓምቢ፣ እዚኣ በዘረባ። እወ፣ ቪድዮ ክፈትዮ ብጸይ። ውሽጢ ኣቲኻ ምርኣይ። ናይ ውሽጥስ ኣይንኣቱ እና ደሓን። ንሕና ቀዳማይ ነገር፣ እሂ ዘርኦም ውሽጢ ክትኣቱ ደሊ ዲኻ? ማለት ኣብ ሳሎን ኢኻ ደሊኻ ዘለኻ ዋ፣ ኣታ ኣይትደውለ። ዊ፣ ዊ፣ ዊ። ኢታ። ተደውሉ ጸኒሑ። ገለ ኮይነ፣ እንድዒ። ሕራይ ቀስ እንዳበልካ፣ ሕራይ በቃ ባዕግ በልያ ቀስ እንዳበልክ ሪላክስ እንዳገበርክ ስጋብ ክስቱሞ ክዝወር። እሺ። ያ፣ ጽንሒ ዳዊት እንታይ ገይረ ክርኢ ቀስ ኢልኩም ሸሊቶ ይመኻበልኒ። እንታይ ምሳይ ኢና ንገብር ትገብር? ኢካ ሕራይ፣ እሺ። እሺ። ሕው። እንቱ ትውየ እንድና ምጥረኺ እዩ። ዋ። እሞ ከምዚ ገርኪ ባቲ ሸረር ኣቢልኪ እትውየ ቀስ ኣቢልኪ። እሞ ከምዚ ወይ ባዕሉ ይገብር ዘሎ። እሺ። ሕራይ እስኪ ቀስ ኢልኪ በል። እሺ። ኣይወረደ፣ ወላ ሓንቲ ማይ ኣይወረደን ኣብቲ ክስቱሞ። ሸተት ኢሉ ክኣቱ ኣለዎ ናብቲ ታሕተዋይ በዓል። እዚ እኮ እዚኣ ከምዚኣ ኢላ ስለ ዘላ፣ እዚ ከብደይ እትው ኢሉ ስለ ዘሎ፣ በቃ ርኣያ። ኣሃ። እዋ። እዋ፣ ሕጂ ወሪዱ፣ ሕጂ ወሪዱ፣ ሕጂ ወሪዱ። የራኽበና። ክዳነይ እሞ ክቕይራ። ክዳን ሽፋን እዩ፣ ልክዕ ከም ባህሪ። ሰብ ዘይንሱ ንኽመስል ጥዑም ባህሪ ይሕዝ ክሳብ ዝደልዎ። ጽቡቕ ክዳን፣ ጽሩይ ጫማ እውን ማዕሪኡ መታለሊ ምዃኑ ምግንዛብ ከድልየኩም እዩ። ጽፉፍ ክዳን፣ ጽቡቕ ሳእኒ መምዘኒ ጌርኩሞ ደቂ ሎሚ። ብምንታይ ዲኻ ትምዝን ንስኻ? ጽሩያት የዒንቲ፣ ብሩህ ኣእምሮ፣ ፈቃር ልቢ። ንሱ እሞ ምስ ግዜ። ግዜ እኮ ሰከንድ ኣሎ፣ ደቂቕ፣ ሰዓት፣ ስጋዕ ዓመት። ግን ዓመት ከኣ ብሰከንድ ትቕመር እያ። ካብ ሸመተ ክዳን ሰከንድታት እንተ ትሽምቲ፣ ኣብ ሴኮንድታት ሰባት ምመዘንኪ። ስለዚ ንሰብ ብገበር ምፍራድ ከኣ ንቡር ኣይኮነን። መንግስቲ ኤርትራ ካልእ ከይትንክፈኒ እብለካ ኣለኹ። ስማዕ፣ ኣብዚ ኣነ ዘለኹ ነዚ ህዝቢ ዘርእየኒ። ዋዕ! ትም በሉ ከይትብለኒ፣ ክኽእል በለ ካብ ድሌተይ። ኣብዚ ዘሎ ክስታይ ዝገብረካ የለን። ወዲ ኣፈወርቂ፣ ኣነ ዝዛረቦ ጥራይ ሓቂ ንዓይ ስምዓኒ እብለካ ኣለኹ። ስምዓኒ፣ ስምዓኒ እብለካ ኣለኹ ንዓይ። እዚ ኣብዚ ደገ ዘሎ ስደት ዘሎ ህዝቢ ርኹስ እዩ። ርኹስ ይብለካ ኣለኹ። ኣውራጅኡ ሓማሴኑ፣ ኣኮለጉዛይ፣ ሰራዩ፣ ኣስላማይ፣ ብስጥኺ። ሓሳዊ ህዝቢ። ስለዚ ትም በል። ከዓቕም እየ ኣነ ከም ድሌተይ ክኸይድ እየ፣ ግደፈኒ። እዋእ፣ ኣዚ ቆፍሊ፣ ኣዚ ቆፍል ንዓይ ወቂ ጉዳ ኣፈይ ክቆጻጸሮ ኣይክእልን ኣነ። ኣነ መዕቆሪየይ ብቱኽ ይብለካ ኣለኹ መንግስቲ ኤርትራ። ስማዕ። ኣነ እወ፣ ትሕኑ፣ ኣብ ዝበለጸ መሪርኒ። ኣነ መዕቆሪየይ ብቱኽ እዩ። ናይዚ ህዝቢ ኣፈኛ ኣነ እየ በቃ። እዚ ህዝቢ እዚ ዝኾነ እንተተሰምዐ ገለ ኣይብልኒ ኣነ ቦሮጌ ዘብሎ። ትኽእልኒ እየ። በቃ። ኣብዚ እዋን ክቕልል እየ ኣነ። ሰብ ከም ድሌቱ ክጥራዕ እንዳበለስ ብሄረ ትግርኛ ጥራሕ ምሕጓስ ትካል መርገም። እንዲያ ብውሽጠይ እኮ ክዝክረካ እንዳኾንኩ። ንምዃኑ ብዛ ዓዲ ኣለኻ? ሳክት እያ፣ ኣይጠዓመንን። ቆፋን ኩሉ ከመይ ኢሉ ክጥዕመኩም ኣብዚ? ሕማቓት። ኣይ ዓዲ ኣቦኹም፣ ኣይ ዓዲ ኣዴኹም። እዚኦም ንባዕሎም ከማን ኣይጠዓሞም። ኣቦይ ተኽለ፣ እዚኦም ኣጋይሽ እዮም። ሓትኖም ደልዮም መጺኦም። ሓትኖም? ሓትኖም ድለዩ፣ ኣሞኦም ድለዩ። ንዓይ ንተኽለሲ እንታይ ይምልከተኒ? ምን ኣገባኝ? ኣቦይ ተኽለ፣ ከምኡ እሞ ኣይትበል። ትፈልጣ ተኾይንካ ተሓባበሮም። መን እያ እሳ? መኣዛ ትበሃል። መኣዛ? መኣዛ? መኣዛ ሽሙ? ቧዕ! ትፈልጣ ዲኻ ኸ? ወፈል። ኣበይ ዘይፈልጣ? ውሽማይና እያ። ኣቦ፣ ኣይትላገጹ እሞ፣ ንሕና ብዓቢ ቁም ነገር ኢና መጺናኩም ዘለና። ትፈልጥዋ እንድሕር ኮንኩም በጃኹም ተሓባበሩና። ሳዋ ወዲ ሰበይቲ ትበሃል። ጉዳይካ ንዓይስ እንታይ ይምልከተኒ? ስዲ። ኣንታ ሰብኣይ፣ ጥዑይ ዲኻ? እንታይ ኢኻ ሃለውለው ትብል? ዋዕ። ሰትዩ ኣሎ መስለኒ። ሰትዩ ኣሎ? ኦ፣ ሰትየ። ብገንዘበይ። ክሳብ ድመውት ድማ ጠረው ትፈልጦ ዲኻ? ጠረው ክብል እየ፣ ጠረው ኢላትኩም እታ ኣዴኻ። ኣነ ተኽለ፣ ኣነ እኮ ጅግና እኮ እየ። ስምዐኒ እሞ ኣቦይ ተኽለ፣ ትፈልጣ ተኾይንካ በጃኻ ተሓባበሮም። ኣታ ዘረባ ስሚ ኢልካ ኣይተብዝሕ። ጅንስ ዶ ይብሉ? ኣጋይሽ ኣምጺኻ። ኣታ ጅንስ ዶ ይስከ? ኣበይ ጅንስ? ኣታ ሰብኣይ ጅን ክንሰቲ መጸና ናይ ዓኽ። ባእ። እንታይ ዝገብር ዘሎ? ሰላም ሰላም፣ ከመይ ውዒልኩም? እዚ ብዝትዕዘብዎ ዘለኹም ሓውና ኣብ ዝሓለፈ ክልተ መዓልቲ ብብዝሒ ሼር ክበሃል ኣብ ናቱ ማሕበራዊ መራኸቢታት ይኹን ኣብ ናይ ካልኦት ማሕበራዊ መራኸቢታት እውን ሼር ክበሃል ተዓዚብኩም ኣለኹም። ሳሚ ኣብ ዝሓለፈ ክልተ መዓልቲ ብብዝሒ ካብ ብዙሓት ሰባት ምፍርራሕ ይመጸኒ ከም ዘሎ፣ ንህይወተይ ሰጊኤ ከም ዘለኹን ክብል ኣብ OPM ከይዱ ቪድዮ ሰሪሑ ነይሩ። ኣብ ዝተፈላለዩ ቦታታት ኮይኑ እውን ቪድዮ ክሰርሕ ጸኒሑ ኣሎ። ኣብ ዝሓለፈ ክልተ መዓልቲ ኣትሒዝኩም ትድውሉ የነበርኩም ሰባት፣ ኢንክሉዲን ሎማዓንቲ ማለት እዩ፣ ሳሚ ኣብ ትሕቲ ቁጽጽር ናይ ፖሊስ ዩጋንዳ እዩ ዝርከብ ዘሎ። ሎሚ ካብቲ ዝነብረሉ ዝነበረ ገዝኡ፣ መንበሪ ገዝኡ፣ ፖላይስ ሒዞም ከይዶም ኣብ ዲቴንሽን ኣቐሚጦሞ ኣለዉ። ስለዚ ሂዝ ሴፍ፣ ኣብ ትሕቲ እንዳ ፖሊስ ዝርከብ ስለ ዘሎ፣ ናይ ቀረባ ቤተሰቡን ናይ ቀረባ የሕዋቱን ኣብ ዝመጽሉ ግዜ ድማ ካብቲ እንዳ ፖሊስ ክወጽእ ምዃኑ እውን ከረጋግጸልኩም ይፈቱ። ብዓቢኡ ግን እዚ ተዘርጊሑ ዘሎ ቪድዮታት ብጣዕሚ ኣወዛጋቢ ዝኾነ ቪድዮታት እዩ ማለት እዩ። እዚ ቪድዮ ቅድሚ ምዝርግሑ ብኣካል ከይዶም ካባና ዝረኸብዎ ሰባት ነይሮም መጀመርያ ማለት እዩ። ሶ ቁሩብ ናይ ጥዕና ጸገም ኣጋጢሙ ከም ዘሎ እውን ተገንዚብና ነይርና። ነዚ ነገር እዚ ተገንዚብና ድማ ናይ ቀረባ ቤተሰቡ ንክመጹ ብብዝሒ ግዜ ሓቲትና ኢና። ኣብ ዝሓለፈ ክልተ መዓልቲ ድማ ከም ዝረኣኹሞ ብብዝሒ ቪድዮታት ሼር ይበሃል ነይሩ ማለት እዩ። ሎማዓንቲ ኣብቲ ቦታ ከይድና ኣብ ተረኽብናሉ ግዜ ግን ኣዝዩ ኣወዛጋቢ ዝኾነ ብኣካል ተርእዮታት ተራእዩ ማለት እዩ። እዚ ድማ ምስ ጥዕናዊ ጸገማት ዝተተሓሓዘን ገለ ናይ ሜንታሊ ጸገማት ኣጋጢሙ ከም ዘሎን ዘርኢ ተርእዮታት ርኢና ማለት እዩ። እዚ ተገንዚብና ድማ ፖሊስ ስቴሽን ኣብ ትሕቲኦም ከሕድርዎ ተወሲኑ ማለት እዩ። ናይ ቀረባ ቤተሰቡን ናይ ቀረባ ኣሕዋቱን ትፈልጥዎ ሰባት እንድሕር ኣለኹም ኮንኩም ንዓና መጺኹም ኣብ ኦፊስ ክትረኽቡና ትኽእሉ ኢኹም። ወይ እውን ኣብቲ ዘለዎ ፖሊስ ስቴሽን ኬድኩም ተዘራሪብኩም ናይ ቀረባ ሕክምና ክረኽበሉ ዝኽእል ደረጃታት ክትገብሩ ትኽእሉ ኢኹም ማለት እዩ። ብዛዕባ እቲ ምፍርራሕ ዝብሎ ዝነበረ ግን ዝኾነ ይኹን ጭብጢ ዘለዎ ነገራት ክሳብ ሕጂ ዝተረኽበን ኣብ ህይወቱ ስግኣት ዘቕምጠሉ ሰባት ወይ ቅድሚ ሕጂ እዞም ዝጠቕሶም ዝነበረ ሰባት መጺኦም ድዮም ኣብቲ ቦታ ተባሂልና ነቶም ኣብቲ ከባቢ ዝቕመጡ ጎረባብቱ ብምሉኦም ኦልሞስት ኤርትራውያን እዮም። ልዕሊ 50 60 ዝበጽሑ ኤርትራውያን ዘለዎ ቦታ እዩ ዝቕመጥ። እዚ ኣብ ዝሓተትናሉ ግዜ ዝኾነ ይኹን ዝተረኣየ ምልክታታት የለን ማለት እዩ። እዚ ማለት ግን ኣየጋጠሞን ማለት ኣይኮንኩን ወይ እውን ኣጋጢምዎ እዩ ክብል እውን ኣይክእልን እየ ማለት እዩ። ፖሊስ ሒዞሞ ስለ ዘለዉ ግን ባዕሎም ከጻርዮም። ኣብዛ ሎማዓንቲ ግን ብብዝሒ ዘየድሊ ተግባራት ክገብር ስለ ዝተራእየ ፖላይስ እውን ከይተረፉ ዘቕሕር ብዙሕ ዓይነት ተግባራት እዩ ገይሩ ማለት እዩ። ስለዚ ነዚ ኣጋጢምዎ ዘሎ ነገራት ንምቁጽጻር ተባሂሉ ኣብ ትሕቲ ቁጽጽር ውዒሉ ኣሎ። ሕክምናዊ ክንክን ዝረኽበሉ ቦታታት ክኸይድ እዩ ማለት እዩ። ናይ ቀረባ ቤተሰቡ እንድሕር ኣለኹም ኮንኩም ግን ኣብ ኢንስታግራም ንዓይ ክትጽሕፉለይ ትኽእሉ ኢኹም፣ ወይ እውን ብኣካል መጺኹም ድማ ናብቲ ዘለዎ ቦታ እውን ከይድኩም በጺሕኩም እውን ክትርእይዎን ክትከታተልዎን ትኽእሉ ኢኹም ማለት እዩ። ዕለተ ሞትካ ምስ ኣኸለ ዝሞተልካ ሰብ የለን፣ ኩላህና ንፈልጦ ሓቂ እዩ። ጂሚ ሄንድሪክስ ዝተባህለ ኣሜሪካዊ ሙዚቀኛ እንታይ ኢሉ ነይሩ ቅድሚ ሕጂ? ዕለተ ሞተይ ምስ ኣኸለ ሓደ እኳ ዝሞተለይ ስለ ዘየለ ብህይወት እንከለኹ ንህይወተይ በቲ ዝደለያ ገይረ ከንብራ ይፍቐደለይ ኢሉ ነይሩ። በቃ በቲ ንስኻ ትደልዮ ጎደና ተመላለስ። ኣይትስረቕ፣ ኣይትሓሱ፣ ኣይተታልል፣ ሕማቕ ናይ ሰብ ኣይትድለ እምበር ንስኻ ንዓኻ እቲ ደስ ዝብለካ ነቢርካ ካብዛ ዓለም ኪድ። ዝገርመኩምሲ ዕለተ ሞትካ ምስ ኣኸለ መልኣከ ሞት መጺኡ ክወስደካ ምስ መጸሲ ልኡል ተኣለ ኣነ ክሞተልካ ዘይብሉኻ ክንሶምሲ እንታይ ድዮም ዝገብሩ? ንዓ በዚ ንበር፣ በዚ ትንበር፣ እዚ ግደፎ፣ እዚ ጸሓፍ፣ እዚ ጸሓፍ፣ እዚ ግበር፣ እዚ ትግበር እናበሉስ ጋይድ ይገብሩኻ። ሃሎ ብጻይ ቅኑዕ። ወላ ሞይትካኸ፣ ወላ ሞይትካ ምስ ቀበሩኻኸ ሕቖ ምስ ሃቡኻ ብዛዕባ ኔክስት ዘሎ ህይወቶም እንዳሓሰቡ እዮም ድኹም እንዳተዘራረቡ ማለት እዩ። ብዛዕባ በርዝደይ ኣበይ ንሕልፎ፣ ባስ በየነይቲ ጌርና ንኸይድ፣ መኪናኻ ኣምጺእኻያ ዲኻ እንዳበሉ እዮም ድኹም። እዚ ሕጊ ተፈጥሮ እዩ። ወላ ፕረዚደንት ንበር፣ ተጻዋታይ ኩዕሶ ንበር፣ ህቡብ ንበር፣ ሃብታም ንበር፣ it doesn't matter። ሞይትካ ኣብ ሳንዱቕ ሬሳ ተጼርካ ክትወጽእ እንከለኻ እቲ ፕረዚደንት መጺኡ፣ እቲ ቢልዮነር መጺኡ ኣይብሉኻን እዮም። እንታይ እዮም ክብሉኻ መሲልካ? እቲ ሬሳ መጺኡ። ሬሳ እዩ ስምካ። እንከለኻ ብህይወት ንበር፣ እንከለኺ ብህይወት ንበሪ። ኣታ እንታይ ክትገብር ኣለኻ? ንዓማ ናይ ናይ። ኣበይ ክትፈልጥያ? እንታይ ምልከተካ? ሕጂ ፈልጦ ኣበይ ዘሎ ልሕጡጥ ጋርድ እዩ። ከማኻ ጋርድ እንዲጋጢም እንደይፈልጥ። ኣተ ትጠዋወይ እንዶ ትኽበሊ። ክትፈልጦ ኣቦይ ኮይና። እንታይ እሞ እስከ ተጨንቐኒ ክንደይ ክጽላእካ ሓሳድ። ካበይ መጺኒ? ኣታ ከመይ ከመይ ትብል? ኣተ ትኺልኩም ንዕ ተዛረብኒ። ትኽስ ከበሊ፣ ትኽስ ከበሊ ቅረቢ። ተዛረብ ሰምዓካ ኣለኹ። እዋ እንታይ ትዛረብ ኣለኺ? እዋ። ዘምጸካ ወዲእካ እንታይ ከደሊኸ? ወላ ሓንቲ። እሞ ኺድ ስራሕካ ዘይትሰርሕ። ምሽ የካይደኒ። እውይ ሎቕማጽ፣ ውይ፣ ፎ፣ ኣዳህሊልኒ ማለት ድዩ? ውይ፣ ደሓን ክርእየኒ እንድዩ ዘይረኽቦ ድዩ መሲልዎ? እዋይ እንታይ ፈሊጠ፣ ርእሰይ መንፀሮር ይመስለኒ ሒዝኒ፣ ካበይ ኣትሒዘ ሙሉእ ንጎ እየ ውዒለያ ዘለኹ። ሃስየኩም ዶ ኣይትሓዙለይ፣ ሃሪመኩም ኣይትሓዙለይ። ደሓን ዲኺ? እዋይ ደሓን እየ። ጥዕና ጽቡቕ ኣለኺ? ጥዕናስ ደሓን እየ። እሞ ከምዚ ጌርኪ ደኣ ከምዚ ኣብ ጎልጎል? እዋይ ይገርመካ፣ እንቋዕ ከኣ እስኻ ጸናሕካለይ ወረገይ፣ እስኻ ተዘይትጸንሕ ካብዛ ባይታይ እኮ እየ ምውዓልኩ። ሓሳብ ዲኺ ሒዝኪ ወላ እንታይ እዚ ጎልጎል እዚ ደኣ ከመይ ገይሩ ክስታይ ይገብረካ? ሓሳብ ከበይ ክሰኣን? በዚ ክራይ ገዛ ተበልካ ኣስቤዛ፣ ኣስቤዛ ተበልካ ናይ ልቺ፣ ናይ ልቺ፣ ዋይ እንታይ ናብራ ኣለዎ? እዚ ኩሉ ኣውራቕ ሒዝክሲ፣ ዋይ። ክራይ ገዛ? ኣታ መዓረይ፣ እዚ ደኣ ደይ ኣብ ሽርካ ድኻ እዩ። ካብ ጥራሕ ክሳድናሲ፣ እቲ ረኣይ ኸኣ ባህ ይበሎ እዩ እምበር ወርቂ ከይመስለካ፣ ካበይ ኣምፅኤ ወርቂ? ዋ፣ ታኒካ ድዩ? እወ፣ ከምኡ እዩ፣ ታኒካ እዩ። ግን ደሓን ኢኺ? እዋይ፣ ደሓን እየ፣ ደሓን እየ። እንታይ ደኣ ኣለይከ? ወቓሕ ወቓሕሲ ኢልካ እንትፈልጠካ መስለኒ። ሃፍታም ናይ ኣስመራ እንድየ። ሃፍታም ደኣ መን ዶ ይፈልጦ? ኩሉ ይፈልጦ። ለካ እንዶ፣ ለካ እንዶ፣ ለካ እንዶ። ሃፍታም ደኣ ኩሉ ይፈልጦ። ብኸመይ ወቓሕ ኢልካኒ? ዋ፣ ሃፍታም ደኣ የግዲ። ከመይ ኢልካ ኣለኻ ከ? ደሓን ዲኻ? ግረም፣ ደሓን ኢና። ኣብኡ ናብራ ብርትዓና። ኣይ፣ በዓል ሰብኡትና ከኣ ሰብኡት ተባሂሎም። ኣንታ ሰብኡትሲ ከማኹም ተኾነ እምበር፣ ከምዚ ከማኻ ተኾነ ምዕሩግ፣ እሱን ገንዘቡን ምዕሩግ እምበር፣ ናህና ከኣ ሰብኡት ተሓሲቦም። ኣይ። ዋ፣ ኣቲ፣ ብዓባይኪ ንሰብኣይክስ ከምዚ ጌርካ ኣፋኽሶ ኣፋኽሶ ብልዮ። ዋ፣ እሞ እንታይ ደኣ ክገብር? ናብራ እንድሕር ኣፋኺስካ፣ ንስኻ ንሰብኣይካ ኢኻ ተፋኽስ። ቃል ኪዳን ከምዚ ጌርኪስ ኣፍኩስ ኣፍኩስ ኣብልዮ። እንዲ ቃል ኪዳን እንዲ ግን፣ ዋ፣ እንታይ እሞ ክንገብር ከኣ? ምስ መረርና ከኣ ከምኡ ንብል። ዋ፣ ተመርዒኻ ዲኻ ደኣ? ወ፣ በዓል ሓዳር እንዴ? ዋይ፣ በዓል፣ ወ፣ ንስኻ ትመስል ደኣ ከመይ ኢልካ ሓዳር ከይገበርካ ስጋብ ሕጂ ክትጸንሕ? ሓዳር እንዴ? እወ፣ ከመይ ኢልካ ክትጸንሕ ስጋብ ሕጂ ደኣ? እወ። ማለት ሻሂ ገለ ምሰተና ኢለ እየ። ኦ፣ ምሳይ? እወ። እወ፣ ግሩም ሰብኣይ ኢኹም ኢለ እየ። በሊ ደሓን እስከ፣ እስከ ቴሌፎንኩም ሃብኒ ደሓን ክድውለልኪ። ሕራይ፣ ናይ ወደይ እንድያ፣ ወደይ እዩ ዝሕዛ ኩሉ ግዜ። እወ፣ ጽቡቕ። 07። እወ፣ ተተቐቢልኩም ቤተሰባ እየ፣ ወዶ እኳ እየ ንዓ ደልየ፣ ወላ ምስ ኣተኻ ሚስኮል ግበረለይ ትብሎ፣ ሽዑ ሚስኮል ገብረልኩም። ጸገም የብሉን፣ ጸገም የብሉን፣ ሕራይ፣ ጸገም የብሉን። ሕራይ። ቀስ ኢልኪ በሊ ኺዲ ከይትወድቂ። ሕራይ፣ ሕራይ። ቻው፣ ብሩኽ ወይ፣ ሌላ። ሕራይ፣ ሕራይ፣ ቻው። ሕራይ፣ ብሩኽ ሌላ። ኣብ ገለ ኣውዲቐ ኣለኹ እምበር 20,000። ዋዕ። እሳ፣ ዋዕ፣ እዚኣስ ኣይኮነትን፣ ዋዕ፣ እዚኣስ ኣይትገብሮን እያ፣ ዋዕ። ዋዕ፣ ኣበይ ኣውዲቐዮ እሞ፣ እዚኣስ ኣይኮነትን፣ ዋዕ። እሞ እዚኣ ተኾይና ደኣ፣ ዋዕ። ገለ ኣትይዋ ኣስመራ። ብጽቡቕ፣ ብሓያል፣ ብስትሮንግ ገለ ብሞቲቬት ትገብረኩም ኣዲኹም ትፈልጡኒ። ኣብዚ ሕጂ ሰዓት ግን ኣነ ብዲፕሬሽን ኤንድ ኤንዛይቲ ዝበሃል ናይ ኣእምሮ ጸቕጢ ሓሚመ ኣለኹ ማለት እዩ። ብኸምኡ ከዓኒ፣ እቲ ኣብቲ ሚድያ ዘሎ ዋዕዋዕታታት፣ እቲ ኣብቲ ሚድያ ዘሎ ጨርባሕባሕ ብጣዕሚ እንዳጸላእክዎ መጽየ። ዋላ ንዓይ እውን ጠቓሚ ኣይኮነን፣ ንጥዕናይ ማለት እዩ። ሓኪም ከኣ ቀንሲ ሶሻል ሚድያ ስለ ዝበለኒ እየ ጠፊኤኩም፣ ሶሪ። ብኻልእ ኣይኮንኩን። እና ምስ ዲፕሬሽን ወይ ከኣ ምስ ኤንዛይቲ፣ ፓኒክ ስትራግል ክትገብር እቲ ዝኸፍአ እዩ። ሕጂ ተዛረበሉ እዮም ዝብሉኻ፣ ዋላ ኣብዚ ቴራፒ ተዛረበሉ፣ ዝስምዓካ ስምዒታት ተዛረበሉ፣ ምስ ሰባት ሼር ግበሮ። እሳቶም ከማን ናይ ባዕሎም ላይፍ ኤክስፔሪየንስ ኣብ ህይወቶም ተመኩሮ ዘለዎም ሰባት፣ ብኡ ዝሓለፉ ሰባት ክህልዉ ስለ ዝኽእሉ፣ ሼር ግበር እዮም ዝብሉኻ፣ ተዛረበሉ። ብጣዕሚ እቲ ሞር ዲፕ ደይኮነሲ፣ ግን ብዛዕባኡስ ኤክስፔሪየንስ ዘለዎም ሰባት ኢልካሲ፣ ብዛዕባ ከምዚ ዓይነት ዲስኦርደር ዘለዎ ዓይነት ሰብ ወይ ከምኡ ዓይነት ስትራግል ዝሓለፈ ሰብ ሼር ትገባበር። ኣብዚ ናትና ኮሚኒቲ ከዓ ብሓፈሻ እንድሕር ደኣ ከምኡ ኢሉ ሰብ ተዛሪቡ፣ ንምፅራፍ፣ ዳውን ንምግባር ገለ ስለ ዝጥቀሙሉ፣ መብዛሕትኡ ብዙሓት ሰባት ብከምኡ ዳውን ስለ ዝኾኑ፣ ነቲ ፀገማቶም ኣብ ውሽጢ ሓቢኦም ክዛረብሉ እውን ኣይደልዩን እዮም። እንተደይ ኮይኑ ከምዚ ኣኪ ሓፍተይ ዝበልክዮሲ፣ በዚ ፀቕጢ እዚ ዘይሓልፍ ሰብ የለን። ካብዚ ዝኸፍእ ዝሓልፍ መዓት ሰብ እዩ። ሕጂ እቲ ናትና ሙስሊነት፣ ሙስሊ ኣካይዳና ህይወትና ማለት እዩ፣ ኣይነርእዮን ኢና። ኣብ ደገ ክዳንና ቀይርና፣ ተኳሒልና፣ ተመሺጥና፣ ተፀባቢቕና፣ በቃ ኣብ ውሽጥና መዓት ነገር ከለና ኣብ ደገ ንሰብ ከነርእዮ ኣይንደልና። ፅቡቕ ኣለኹ፣ ደሓን ኣለኹ። ንምንታይ? ነቲ ውሽጥኻ ዘሎ ክርድኣካ ዝኽእል ሰብ ስለ ዘየለ፣ ኣብ ስደት ስለ ዘለኻ፣ ከይፈተኻ፣ ፅቡቕ ኣለኹ ኢኻ ትብል። ፅቡቕ ዘየለኻ ክነስኻ ማለት እዩ፣ ወይ ዘየለኺ። እዚ ድማ እቲ ቀንዲ ጠንቂ፣ ነቲ ውሽጣዊ ሓይልና ዝበልዖ ንሱ እዩ። ምኽንያቱ ኣብ ውሽጥና ዘሎን ኣብ ደገ ዘሎን በበይኑ ናብራ ስለ ንነብር፣ ክልተ ተጋራጫዊ መንነት ሒዝና ንኸይድ ንነዊሕ ግዜ ማለት እዩ። ኦፋራይ ኦፊርካ እተ በሊዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኻዲንኩም ሙቕ ጎይኹም ኪዱ። ክንዲ ናይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናይ ጉልበትና? ጉልበትኩም ሙነይዎ። ጉልበትኩም ሙነይዎ። ጉልበትኩም ሙነይዎ። እሺ ደቂ ዓበይቲ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ከም ዝገበርኩም ይኣምን። ቻናል ድማ ብምሉኡ ትኽክል ዩቱብ ተኾንኩም ሰብስክራይብ ምግባርኩም ኣይትረስዑ። እስካዕ ከዚ እስካዕ ስለ ዝወዳእኹም ብጣዕሚ እየ ዘመስግነኩም ደቂ ዓበይቲ። Thank you. Peace out.